ምንጪ ዓበይቲ ሓሳባት። መገዲ ዓወት እትሕብር ስነ ልቦናዊት መጽሓፍ ብዶክተር ዴቪድ ሽዋርትዝ። ትርጉም ብመምህር ሚካኤል ዮሃንስ። መእተዊ። ሓደ ረፋድ ንወዲ 6 ዓመት ወደይ ናይ መዋእለ ህጻናት ትምህርቲ ምስ ወደአ፣ "ዳን፣ ምስ ዓበኻ እንታይ ክትከውን ኢኻ ትደሊ?" ብምባል ሓቲተዮ። "ፕሮፌሰር" ኢሉ መሊሱለይ። "ናይ ምንታይ ፕሮፌሰር?" ብምባል ደጊመ ሓተትክዎ። "ፕሮፌሰር ናይ ሓጎስ" በለኒ እናሰሓቐ። በቲ ዝሃበኒ መልሲ ኣዝየ ተገረምኩ። ኩሉ ሰብ ካብ ዝነኣሰ ክሳብ ዝዓበየ ሓጎስ ከም ዝደሊ ንኹሉ ብሩህ እዩ። መጠን ሓጎስ ዝልካዕ በቲ እንሓፍሶ መጠን ዓወታት እዩ። ዓወት ከኣ ብኸምኡ ዝርከብ ዘይኮነስ፣ ብዕቤት ኣተሓሳስባና እዩ ዝድረት። ብጽሕፍቶ ወይ ብዕድል ዝመጽእ ኣጋጣሚ ናይ ዓወት የለን ብምባል ኣስተንተንኩ። ብኹሉ ሸነኻት ናይ ህይወት ዕዉታት ክንከውን ምስ እንደሊ፣ ነቲ ምስጢር ዓወት ዝኾነ ኣተሓሳስባና ኣዕቢና፣ ዘይረብሑ ኣተሓሳስባታት ወጊድ ክንብል ይግብኣና። ስለዚ፣ ነዚ ኣብዛ መጽሓፍ በብምዕራፉ ተዘርዚሩ ዘሎ ቀንዲ ምንጪ ዓበይቲ ሓሳባት ዝኾነ ኣምራት ደጋጊምካ ብምንባብን ምልምማድን ኣብ ተግባር ብምውዓል ዓወት ክጭበጥ ይከኣል እዩ። ቅድሚ ሒደት ዓመታት ኣብ ናይ ሓደ ንግዳዊ ትካል ዝተኻየደ ኣኼባ ከም ተዓዛቢ ተሳቲፈ ነበርኩ። መብዛሕትኦም ሰራሕተኛታት ናይቲ ትካል ብማእከላይ ገምጋም ዓመታዊ እቶቶም 12,000 ዶላር እዩ ዝነበረ። ሓደ ሃሪ ዝተባህለ ሰብ ግና ዓመታዊ እቶቱ 60,000 ዶላር ነበረ። እቲ ኣካያዲ ስራሕ ናይቲ ትካል፣ "ሃሪ ብኸመይ እዩ ካብ ኩላትኩም ሰራሕተኛታት ናይዚ ትካል ብዝለዓለ ሓሙሽተ ዕጽፊ ማህያ ዝወስድ?" ብምባል ሕቶ ኣቕረበሎም። መልሲ ከይተጸበየ ኸኣ፣ "ሃሪ ካባኻትኩም ሓሙሽተ ዕጽፊ ዝነጠፈ ሰብ ስለ ዝኾነ ድዩ? ኣብ ናይ ስራሕ ፋይሉ ከም ዝረኣኽዎ ከም ሰቡ እዩ። ሃሪ ካብ ናታትኩም ዝበለጸ ትምህርቲ ወይ ጥዕና ስለ ዘለዎ ድዩ? ሕጂ እውን ብጥዕና ኮነ ትምህርቲ ከማኹም እዩ። ሃሪ ኣበርቲዑ ነዊሕ ሰዓታት ስለ ዝሰርሕ ድዩ? በዚ መዳይ እዚ እውን ንሱ እኳ ዝበዝሕ ሰዓት የዕርፍ። እንታይ ደኣ? ንሱ ብሓንቲ ነገር እዩ ዝበልጸኩም። ንሳ ኸኣ ሃሪ ካብ ናታትኩም ዝያዳ ሓሙሽተ ዕጽፊ ስለ ዝሓስብ እዩ።" ኣብ መጠረሻ ኸኣ እቲ ኣካያዲ ስራሕ፣ ዕቤት ወይ ዓወት ዝርከብ ብግዝፊ ሓንጎል ዘይኮነስ ብግዝፊ ኣተሓሳስባ እዩ ብምባል ደምደመ። እዚ ውሽጠይ ዘነቓቕሕ ሓሳባት እዩ። እዚ ሓሳባት እዚ ንነዊሕ ዓመታት ምሳይ ጸኒሑ። ከም ብዙሕ ዝተዓዘብክዎ፣ ከም ንብዙሓት ሰባት ዘዘራረብክዎምን ከም ኣዕሚቐ ምስጢር ዓወት እንታይ እዩ ኢለ ዝመርመርክዎን እቲ መልሲ ነጺሩለይ። ሓደ ሰብ ዕቤት ናይ ባንክ ሕሳብ፣ ዕቤት ሓጎስ፣ ዕቤት ሓፈሻዊ ዕጋበት ኣብ ዕቤት ኣተሓሳስብኡ ከም ዝምርኮስ። ስለዚ ኣብ ኣዕቢኻ ምሕሳብ ምትሃታዊ ሓይሊ ኣሎ። ካልእ ዝኾነ ስራ የለን። እንተ ደኣ ኣዕቢኻ ምሕሳብ ብዙሕ ጽቡቕ ነገራት ዘዕትር ኮይኑ፣ ስለምንታይ ኩሉ ሰብ ኣዕብዩ ዘይሓስብ? ኣዘውቲረ ዝሓታ ሕቶ እያ። ናይ ኩሉ ሰብ መልሲ፣ ኣዕቢኻ ምሕሳብ ከም ዘዕውት ይኣምነሉ እየ ዝብል እዩ። ንሕና ካብቲ እንግምቶ ንላዕሊ ውጽኢት ናይ ከባብያዊ ኣተሓሳስባ ኢና። እዚ ኣብ ከባቢና እንረኽቦ ኣተሓሳስባ ኸኣ መብዛሕትኡ ንእሽቶ እዩ። ዓብዪ ኣተሓሳስባ ሒደት እዩ። ኩሉ ዝመጸካ ኣተሓሳስባ ንዓኻ ናብ ድሕሪት ጎቲቱ ዝሓልኽ እዩ። ሎሚ እሞ እንታይ ንግዲ ኣሎ? ኩሉ ሸቃጣይ ኮይኑ። ቀደም ነይሩ ንግዲ። እንተዘይጸሓፍካ ሕሸካ፣ መን ዘንብብ ኣሎ? እዚ ዓውዲ እዚ ሎሚ ዘርብሕ ኣይኮነን። ቀደም እዩ ተበሊዑሉ። ተማሂሩስ መንከ ዝሓለፈሉ ርኢኻ? ወዘተ እናበለ የልምሰካ። እዚ ግና ፍጹም ሓቅነት የብሉን። እዚ ኣሉታዊ ኣተሓሳስባ መብዛሕትኡ ምኽንያት እዩ። ካብቶም ዕዉታት ሰባት እቶም ዘይዕዉታት ብቑጽሪ ስለ ዝበዝሑ እዮም። ስለዚ ምኽሪ ናይቶም ሒደት ዕዉታት ሰባት ጥራሕ ስማዕ። እቲ ካልእ ዝኸፍአ ትሑት ኣተሓሳስባ፣ ነገራት ካብ ልክዖም ኣይሓልፉን እዮም። እታ ዘላ ኣብኣ ኣላ። ጽሑፍቶ እዩ። ጽሑፍቶ ከኣ ካብ ቁጽጽርካ ንላዕሊ ስለ ዝኾነ እትገብሮ ነገር የብልካን። ኢድካ ኣጣሚርካ ዕድልካ ምጽባይ ዝብሉ እዮም። ስለዚ እዞም ኣተሓሳስባ እዚኣቶም ብዛዕባ ዝበለጸ መንበሪ ገዛ፣ ንደቅኻ ከተዳልወሎም ዘለካ ዝበለጸ ኮሌጅ፣ ምዉቕ ሓዳር ክትርስዕ ይገብሩኻ። ኣላሽ ኢልካ ኢድካ ብምሃብ ኣብ መሬት በጥ ክትብል ይገብሩ። እዚ እውን ንድሕሪት ዝጎትት፣ ኣብ ዘለኻዮ ዝሕዝ ጎርቢ ኣተሓሳስባ እዩ። ካልእ እውን ካብ ከባቢኻ እትረኽቦ ኣሉታዊ ኣተሓሳስባ፣ ኣብዛ ህይወት ዓቢ ውድድር እዩ ዘሎ ዝብል እዩ። እንተኾነ እቲ ጎደና ናይ ቀዳማይ ደረጃ ጸምዩ እንከሎ፣ ዝበዝሑ ሰባት ኣብ ጎደና ካልኣይ ደረጃ ብጻዕቂ ይመላለሱ። ሕጂ እውን ናይ ቀዳማይ ደረጃ ስራሕ ሰብ ስኢኑ ባሕቲ እዩ ዝርከብ። ደፊሩ ብርእሰ እምነት ክወዳደር ዝደሊ ሰብ ደልዩ ማዕጽኡ ከፊቱ ዘማዕዱ ዘሎ። እቲ ቀንዲ ትሕዝቶ እዛ መጽሓፍ ካብቲ ኣብዛ መሬት ክሳዕ ሕጂ ህያው ኮይኑ ዝነብር ዘሎ ዓቢ ናይ ኣተሓሳስባ ኣእምሮ ዘለዎም ዓበይቲ ሰባት እዩ ዝምንጩ። ካብ ኣእምሮ ናይ ንጉስ ዳዊት ዝበሎ፣ ሰብ ልክዕ ከምቲ ሓሳባት ልቡ እዩ፣ ከምኡውን ከምቲ ዓበይቲ ሓሳባት ዘመንጨወ ኣእምሮ ዝወነነ ኤመርሰን ዝበሎ፣ ዓበይቲ ሰባት ዝበሃሉ እቶም ንዓለም ዓበይቲ ሓሳባት ከም ዝመርሕዋ ዝርድኡ እዮም። ኣእምሮ ሚልተን ከኣ ከምዚ ይብል ኣብታ ፓራዳይዝ ሎስ እትብል መጽሓፉ፣ ኣእምሮ ሰባት ገነት ናይ ገሃነም ወይ ከኣ ገሃነም ናይ ገነት ክገብር ይኽእል እዩ። ብዘገርም ኣገባብ እውን ኣእምሮ ናይ ሸክስፒር ከምዚ ኣስተውዒሉ፣ ኣብ ዓለም ሕማቕን ጽቡቕን ዝበሃል ነገር የለን። ነዚ ዝገብሮ ኣተሓሳስባና ጥራይ እዩ። እዚ ጭብጢ እዚ ካበይ ነቒሉ? ከመይ ኢልና ነዞም ዓበይቲ ናይ ዓቢ ሓሳባት ዘመንጭዉ ኣእምሮ ዝወነኑ ሰባት ቅኑዓት ኣለዉ እንብሎም? ጽቡቕ ሕቶ እዩ። ነዚ በቶም ኣብ ከባቢኻ ዘለዉ ዕዉታት ሰባት ብኸመይ ከም ዝተዓወቱ፣ እዚ ኹሉ ዕዉት ንጥፈታት ብኸመይ ከም ዘሳለጡ፣ ሓጎስ ብኸመይ ከም ዝረኸቡ ብምምርማር፣ ዓበይቲ ሓሳባት ምትሃታዊ ሓይሊ ከም ዘለዎም ከተረጋግጽ ትኽእል ኢኻ። ኣዕቢኻ ሕሰብ፣ ኣብ ዓቢ ናብራ ህይወት ከኣ ክትነብር ኢኻ። ኣብ ዓቢ ሓጎስ ክትነብር ኢኻ። ዓበይቲ ዕማማት ክትዓምም ኢኻ። ዓበይቲ ኣታዊታት ክትሓፍስ ኢኻ። ዓበይቲ ኣዕሩኽ ክህልዉኻ እዮም። ዝዓበየ ክብሪ እውን ክትረክብ ኢኻ። በል ሕጂ ቃል ምእታውን መብጽዓታትን ይኣኽለካ። ዓበይቲ ሓሳባት እናሓሰብካ፣ እቲ ዝሓሰብካዮ ዓበይቲ ሓሳባት ብግብሪ ምትሃታዊ ነገራት ኣባኻ ክሰርሕ ሕጂ ጀምሮ። በቃ፣ ኣብዛ ደቂቕ ጀምሮ። ንቓሕ፣ ተበራበር። ተኣምራታዊ ለውጢ ኣብ ፊትካ ኣሎ። ኣዕቢኻ እመን። ዕቤት ዓወትካ ብዕቤት እምነትካ እዩ ዝውሰን። ንኣሽቱ ዕላማታት ምስ እትሓስብ፣ ንኣሽቱ ዓወታት ኢኻ እትጽበ። ዓበይቲ ዕላማታት ብምሕሳብ ዓበይቲ ዓወታት ሕፈስ። ኣስተውዕል፣ ዓበይቲ ሓሳባትን መደባትን ካብ ንኣሽቱ ሓሳባትን ዕላማታትን ይቐልል። ብቐጻሊ ንገዛእ ርእስኻ ከምዚ ኢልካ ኣዘኻኽራ። ንስኻ ንገዛእ ርእስኻ ካብቲ እትግምታ ንላዕሊ ኢኻ። ዕዉታት ሰባት ካባኻ ንላዕሊ ፍሉያት መለኮታዊ ፍጡራት ኣይኮኑን። ከማኻ ደቂ 9 ወርሒ እዮም። ዓወት ልዑል ፍልጠት፣ ብልሒ ኣእምሮ ዝሓትት ኣይኮነን። ዕዉታት ሰባት ተራ ሰባት ኮይኖም ኣብ ገዛእ ርእሶምን ብዝገብርዎ ነገራትን እምነትን ዘማዕበሉ እዮም። ነብስኻ ኣትሒትካ ንቑልቁል ኣይትርአ። ብፍጹም። ኣብ ዝኾነ እዋን ነብስኻ ኣትሒትካ ከይትርኢ። ምዕራፍ 1። ንኽትዕወት ከም እትዕወት እመን። ዓወት ማለት ብዙሓት ኣገረምቲ፣ ተባሃግቲ፣ እወታዊ ነገራት፣ ውልቃዊ ብልጽግና፣ ከም ጽቡቕ መንበሪ ገዛ፣ ዙረት፣ ጉዕዞ፣ ሓደስትን ዘመናውን ነገራት፣ ገንዘባዊ ሃብቲ፣ ስጡም ሓዳር፣ ደቅኻ ብጽቡቕ ምዕባይ ዝኣመሰሉ የጠቓልል። ዓወት ማለት ኣድናቖት ምርካብ፣ መራሒ ምዃን፣ ኣብ ማሕበራዊ ህይወትን ውልቃዊ ዕዮኻን ተቐባልነት ምርካብ እዩ። ዓወት ማለት ናጽነት ካብ ጭንቀት፣ ናጽነት ካብ ፍርሒ፣ ናጽነት ካብ ራዕዲ፣ ናጽነት ካብ ውድቀት እዩ። ዓወት ማለት ርእሰ ኣድናቖት፣ ቀጻልነት ዘለዎ ሓጎስን ዕጋበትን ካብ ህይወት ምርካብን ነቶም ካባኻ ሓገዝ ዝደልዩ ክትሕግዝ ምኽኣልን እዩ። ዓወት ማለት ጸብለል ምባል ማለት እዩ። ዓወት ናይ ህይወት ዕላማ እዩ። ዝኾነ ሰብ ክዕወት ይደሊ እዩ። ነፍሲ ወከፍ ሰብ ካብቲ ህይወት እትህቦ ነገራት እቲ ዝበለጸ ክጭብጥ እዩ ዝብህግ። ውድቀት ኣብ ትሑት ደረጃ መነባብሮ፣ ኣብ ካልኣይ ደረጃ ተርታ ናይ ህይወት ምስራዕ ዝደሊ የለን። ሓደ ካብቶም ተግባራዊ ዝኾኑ ዓወት ዘምጽእ ጥበብ ኣብ መጽሓፍ ቅዱስ እዩ ዝርከብ። ንሱ ኸኣ እምነት ጎቦ ከንቀሳቕስ ከም ዝኽእል ዝሕብር ጥቕሲ እዩ። ዋላ እኳ መሰረታዊ ኣስተምህሮኡ ነቲ መለኮታዊ እምነት እንተኾነ፣ ነዚ ናይ ዓወት እምነት እውን ይውክል እዩ። እመን። ናይ ብሓቂ ካብ ውሽጥኻ እመን፣ ሽዑ ጎቦ ከተንቀሳቕስ ትኽእል ኢኻ። ብዙሓት ሰባት ጎቦ ክንቀሳቐሱ ከም ዝኽእሉ ኣይኣምኑን እዮም። ከም ውጽኢቱ ኸኣ ጎቦ ኣይንቀሳቐሱን። ኣብ ገለ ኣጋጣሚ ገለ ሰባት ከምዚ ክብሉ ሰሚዕካ ትኸውን ኢኻ። ስቕ ኢልካ ብዘረባ ዶ ንሓደ እምባ ጎቦ ተንቀሳቐስ ብምባል ጥራይ ከተንቀሳቕሶ ምፍታን ዘይከውን ነገር ዕብዳን እዩ። ከምዚ ዝብሉ ሰባት ምስቲ ምምናይ ትምኒት ዘሎ ኣተሓሳስባ ስለ ዝሓናፍጽዎ እዩ። ሓቂ እዩ ኸኣ፣ ብምምናይ ጥራይ ጎቦ ተንቀሳቐስ ማለት ኣይኮነን። ብምምናይ ጥራይ ልዑል ናብራ ይህልወካ ማለት ኣይኮነን። ዓቢ መንበሪ ህንጻ፣ ዓቢ ኣታዊ ተመኒኻ ጥራይ ዝጥረ ኣይኮነን። ተመኒኻ መራሒ ክትከውን ኣይትኽእልን ኢኻ። ብምእማን ግና ጎቦ ከተንቀሳቕስ ትኽእል። ከም እትዕወት ብምእማን ጥራይ ዓወት ክትጎናጸፍ ትኽእል። ኣብ ሓይሊ እምነት ዝኾነ ሽሑር ወይ መስተንክራዊ ተኣምራት ስለ ዝሃለዎ ኣይኮነን። እንታይ ደኣ እምነት በዚ ዝስዕብ መገዲ ስለ ዝሰርሕ ጥራይ እዩ። ኣነ እወታዊ እየ፣ ኣነ እኽእል እየ ዝብል ኣረኣእያ ነቲ ሓይሊ ክእለትን ዓቕምን ንመተግበሪ ስለ ዘበግስ እዩ። እንተ ደኣ ክገብሮ ይኽእል እየ ኢልካ ኣሚንካ፣ እቲ ኣገባብ ኣተገባብራ ይምዕብል። መዓልታዊ ብዙሓት መንእሰያት ኣብ ሓድሽ ስራሕ ክሰርሑ ይጅምሩ። ኩሎም ከኣ ኣብ ዝመጽእ ሓደ መዓልቲ ኣብ ላዕለዋይ ደረጃ ክበጽሕ እየ ኢሎም ይምነዩ። እንተኾነ መብዛሕትኦም ኣብቲ ላዕለዋይ ደረጃ ስራሕ ክበጽሑ እምነት የብሎምን። ስለዚ ኸኣ ኣብ ላዕለዋይ ደረጃ ኣይበጽሑን። እንተ ደኣ ኣብ ላዕለዋይ ደረጃ ኣይብጻሕን እዩ ኢልካ ኣሚንካ፣ ነቲ ናብ ላዕሊ ዘብጽሕ መሳልል ክትጭብጦ ኣይትኽእልን ኢኻ። ስለዚ ኣብ ዘለኻዮ ደረጃ ምዕይ ከይበልካ ደው ኢልካ ትነብር። ሒደት ካብዞም መንእሰያት ግና ከም ዝዕወቱ ኣረጋጊጾም ይኣምኑ። ስርሖም ናብ ላዕለዋይ ደረጃ ክበጽሕ እየ ብዝብል መንፈስ የተግብሩ። ብጽኑዕ እምነት ከኣ ኣብ ዝለዓለ ደረጃ ይበጽሑ። ከም ዝዕወቱ ብምእማን ዘይከኣል ነገር የለን ብምባል ነቶም ጠባያት ናይ ልዕሊኦም ዘለዉ ይዕዘቡን የጽንዑን። ዕዉታት ሰባት ከመይ ገይሮም ንሽግራቶም ከም ዝገጥምዎምን ይብድህዎምን ይመሃሩ። ኣመለኻኽታ ናይ ዕዉታት ሰባት ከኣ ይስዕቡ። ከመይ ገይረ የተግብሮ ዝብል ሓሳብ ኩሉ ግዜ ኣብ ክገብሮ ይኽእል እየ ኢሉ ዝኣምን ሰብ ይመጽእ። ሓንቲ ምሳይ ጽቡቕ ሌላ ዘለዋ ወይዘሪት ቅድሚ 2 ዓመት ኣቢሉ ገዛ ኣስሪሓ ክትሸይጥ ኢላ ትሓስብ። ብብዙሓት ሰባት ግና ክትገብሮ ከም ዘይብላን ክትገብሮ ከም ዘይትኽእልን ተማዒዳ። ንሳ ውሑድ ገንዘብ እዩ ነይርዋ። እንተወሓደ ናይቲ ዝነበራ ገንዘብ ዝተዓጻጸፈ ገንዘብ ሒዛ ነዚ ወፍሪ ከተተግብሮ ከም ዘለዋ ብብዙሓት ተነጊርዋ። ምስ ዓበይቲ ነጋዶ ክትወዳደር ሓያል ምዃኑ ተመኺራ። ብተወሳኺ እንታይ ዝኾነ ተመክሮ ናይ መሸጣ ገዛውቲ ሃሊኪ ኢኺ ከተተግብርዮ ተባሂላ። እንተኾነ እዛ መንእሰይ ጓል ኣንስተይቲ ኣብ ገዛእ ርእሳን ክእለታን ብምእማን ከም እትዕወት ኣሚና። ሕጽረት ገንዘብ ከም ዘለዋ፣ እቲ ስራሕ ዓብዪ ውድድር ከም ዝሓትት፣ ተመክሮ ከም ዘድልያ ኣይሰሓተቶን። ዓብዪ ርእሰ ማል ናይ እምነት ግን ነይርዋ። ግን እትብል ንሳ፣ እቲ ኩሉ ዝኣከብኩ ሓበሬታታት ኣብ ቀረባ ግዜ ጠለብ ገዛውቲ ከም ዝዓቢ፣ ኣብ ርእሲ እዚ ናተይ ሜላ ተጠቒመ ካብ ዝኾነ ሰብ ኣብዛ ከተማ ዘሎ ንላዕሊ ዝበለጸ ከም ዝሸይጥ ኣሚነ። ክብድሆ ዝኽእል ልዕሊ ዓቕሚ ዘይኮነ ገለ ጌጋታትን ዕንቅፋታትን ከም ዘጋጥመኒ ርዱእ ገይረ ምስ ዝለዓሉ ክኸውን ተጸብየ። ገንዘብ ንኽትረክብ ኣጸጊምዋ። ዘየወላውል እምነት ስለ ዝነበራ፣ ነቲ ኣይከኣልን'ዩ ዝብል ማሕለኻ ፈንጢሳ፣ ናብ ክልተ ዓበይቲ ሰብ መሬት ብምኻድ፣ ድሒሩ ዝኽፈል መሬት ክህብዋ ሓቲታ። ኣብቲ ውድድር ዕዳጋ ብምእታው ከኣ ብዙሕ ገዛውቲ እናሰርሐት ብጽቡቕን ርትዓውን ዋጋ ሸይጣ። ኣብ ሓጺር እዋን ከኣ ከም እምነታ ሃብቲማ። እምነት፣ ጽኑዕ እምነት ንኣእምሮ መገድታትን ሜላታትን ኣተገባብራ ንኽሓስብ የበግሶ። ከምኡውን ከም እትዕወት ምእማን ካልኦት ሰባት ኣባኻ እምነት ከም ዘሕድሩ ይገብር። ዝበዝሑ ሰባት ግና ርእሰ ማል ናይ እምነት የብሎምን። ሓደ ዓርከይ ኣብ ሓደ ቤት ጽሕፈት እንዳ ህንጻ ዝሰርሕ ምስ ምንቅስቓስ ጎቦ ዝመሳሰል ዕላል ኣዕሊሉኒ። ዝሓለፈ ወርሒ ናይ 5 ሚልዮን ዶላር ወጻኢ ዝሓትት ሸሞንተ ቢንቶታት ክንሰርሕ ስለ ዝደለና፣ ትካልና ዝተፈላለዩ ኮንትራክተራት ዝሓሸ ንድፊ እንተኣቕሪቦምልና፣ ንሳቶም ከኣ 4% ካብቲ ባጀት፣ ማለት 125,000 ዶላር ክረኽቡ ዝብል ጨረታ ኣውጺና። ምስ ኣርባዕተ ዓበይትን ምስ 17 ንኣሽቱን ብጠቕላላ ምስ 21 ኮንትራክተራት ተዘራሪበ። እተን ኣርባዕተ ሽዑ ንሽዑ ውዕል ከቕርባ ተሰማሚዐን። እዘን 17 ንኣሽቱ ኩባንያታት ነፍሲ ወከፈን ካብ ሰለስተ ክሳብ ሸውዓተ መሃንድሳት ዘለወን ኮይነን፣ እተን 16 ካብዘን ንኣሽቱ ኩባንያታት፣ "እዚ ልዕሊ ዓቕምና እዩ፣ ምፍታኑ ጥራይ ክሳራ እዩ" ብምባል ካብ ጨረታ ኣንሳሒበን። ሓንቲ ካብተን ንኣሽቱ ሰለስተ መሃንድሳት ጥራይ ዘለዋ፣ "ነቲ መደብ ምስ ኣጽንዕዎ ክንሰርሖ ንኽእል ኢና" ብምባል ውዕሎም ብምቕራብ፣ ነተን ኣርባዕተ በሊጾም ነቲ ጨረታ ተዓዊቶምሉ። እቶም ዝኣምኑ እምባ ከነቓንቑ ይኽእሉ፣ እቶም ዘይኣምኑ ኸኣ ኩርባ እውን ኣይነቓንቑን። እምነት ንናይ ከተግብር ዝብል ሓይሊ የበግስ። ብርግጽ ኣብዚ ስልጡን ዘመናዊ እዋን እዚ እምነት ካብ ምንቅስቓስ ጎቦ ዝልዕል ከተግብር ይኽእል እዩ። እቲ ቀንዲ ባእታ ሰባት ንህዋ ከብጽሕን ከዳህስስን ዝገበረ እምነት እዩ። ጠፈርተኛታት ናብ ህዋ ዘብጽሕ ጽኑዕ ዘይወላውል እምነት ተዘይህልዎም ተበግሶ፣ ድሌትን ዝንባለን ኣይምሃለዎምን። ሓይሊ እምነት ናይ ትግባረ ሓይሊ የበግስ። እዞም ኩሎም ብሉጻት መጽሓፍቲ፣ ስነ ጥበባዊ ስርሓት፣ ስነ ፍልጠታዊ ምህዞታት ሓይሎም ካብ እምነት እዩ። ክትዕወት ምእማን እምነ ኩርናዕ ናይ ኩሎም ዕዉታት ወፍርታት፣ ኣብያተ ጸሎታት፣ ፖለቲካውያን ጉጅለታት እዩ። እምነት ኣብ ዓወት እቲ ቀንዲ መሰረታዊ ኣቋሚ ባእታ ናይ ዕዉታት ሰባት እዩ። እመን፣ ብርግጽ እመን፣ ክትዕወት ኢኻ። ንዓመታት ዝኣክል ምስ ዝተፈላለዩ ኣብ ዘበገስዎ ወፍሪ ስራሕ ዘይተዓወቱ ሰባት ተዘራሪበ። ዝተፈላለየ ናይ ውድቀቶም ጠንቂ ዝብልዎም ምስምሳት ሰሚዐ። ገለ ካብኡ፣ "ሓቂ ሓይሽ ክኾነለይ ኢለ ኣይጀመርኩዎን፣ እናተወላወልኩ እየ ጀሚረዮ" ወይ ከኣ "ክዕወት እየ ኢለ እምነት ስለ ዘይነበረኒ ውድቀተይ ዘገርም ኣይኮነን" ዝብል እዩ። "ዝኸውን እኳ ኣይመስለንን፣ ግን ደሓን ክፍትን" ዝብል ኣተሓሳስባ ውጽኢቱ ውድቀት እዩ። ዘይምእማን ኣሉታ እዩ። ኣእምሮ እንተዘይኣሚኑ ወይ እንተተጠራጢሩ ምስምሳት የማዕብል። ውልውል ዘይምእማን ውድቀት የስዕብ። ጠንቂ ውድቀት ክትዕወት ዘይምድላይ እዩ። ኣብዚ ቀረባ እዋን ሓንቲ ልብወለድ መጽሓፍቲ እትጽሕፍ ጎርዞ ብዛዕባ ናይ መጽሓፍ ህንጡይነታ ኣዘራሪባትኒ። ሓደ ካብቶም ዓበይቲ ጸሓፍቲ ዘኪራትለይ። "ኣቶ እከለ ሓያል ጸሓፊ እዩ፣ ኣነ ምስኡ ፈጺመ ክዳረግ ኣይክእልን እየ" ኢላትኒ። ኣተሓሳስባኣ ከም እተጸበኽዎ ኣይኮነን። እቲ ዝጠቐሰትለይ ጸሓፊ እፈልጦ እየ። ንሱ ብሉጽ መስተውዓሊ፣ በሊሕ ወይ ከኣ ብኻልእ ነገር ብሉጽ ስለ ዝኾነ ኣይኮነን። እንታይ ደኣ ብሉጽ ብርእሱ ዝተኣማመን ስለ ዝኾነ እዩ። ንሱ ካብቶም ዝበለጹ ሓደ ምዃኑ ስለ ዝኣምን ዝበለጸ ስራሕ ይሰርሕ። ነቲ ምኩር ኣርኣያ ዝኾነ ስርሑ ምኽባርን ኣድናቖትን ጽቡቕ እዩ። ካብኡ ተምሃር፣ ተዓዘቦ፣ ኣጽንዓዮ፣ ግን ኣይተምልኮ። ከም እትበልጾን እትሓልፎን እመን። እቶም ንገዛእ ርእሶም ኣብ ካልኣይ ደረጃ ዝግምትዋ ውጽኢት ስርሖም ከኣ ካልኣይ ደረጃ እዩ ዝኸውን። ነቲ ኣብ ተራ ናብራ ዘሎ ሰብ ኣጽንዓዮ። ንሱ ብቑዕ ዘይምዃኑ እዩ ዝኣምን። ብቑዕ ነገር ከኣ ኣይረክብን። ዓበይቲ ነገራት ኣይገብርን። ዓበይቲ ነገራት ከኣ ኣይረክብን። ዓወት ከም ዘይረክብ ስለ ዝኣምን፣ ኩሉ ተግባራቱ ከኣ ዘይረብሕ ኮይኑ ይስምዖ። በዚ እምነት እዚ ምስ ዝጓዓዝ፣ ውጽኢቱ ኣብ ኣገባብ ኣዘራርብኡን ተግባራቱን ይገሃድ። ነታ ኣብ ውሽጡ እትርከብ ውጽኢት ስርሑ እትቆጻጸር መሳርሒት ንቕድሚት እንተዘየመዓራርይዋን ቃንይዋን፣ ኣብ ገዛእ ርእሱ ዘለዎ ኣረኣእያ እናደቐቐ፣ እናጠፍአን እናነኣሰን ይኸይድ። ሕጂ ኸኣ ነቲ ናብ ቅድሚት ዝግስግስ ሰብ ረእዮ። ንሱ ንነብሱ ኣዝዩ ቁም ነገረኛ ገይሩ እዩ ዝሓስባ። ብዙሕ ቁም ነገር ከኣ ይረክብ። ዓበይቲ ነገራት ከም ዝረክብ ይኣምን። ይፍጽሞም ከኣ። ኩሉ ነገሩ፣ ኣቀራርብኡ ምስ ሰባት፣ ዝምድንኡ፣ ጠባዩ፣ ሓሳባቱ፣ ራኢኡ፣ ዘረብኡ፣ እዚ ክኢላ እዩ ዘብል እዩ። ዝኾነ ሰብ ውጽኢት ውሽጣዊ ኣተሓሳስብኡ እዩ። ዓቢ ነገር እመን። ነገራትካ ንቕድሚት ኣቕንዓዮም። ናይ ዓወት ዕላማታትካ ብቕንዕናን እሙን እምነትን ኣወንጭፎም። ዕቤትካ ንኽዓቢ እምነትካ ኣዕቢ።